ክንገሩና ዝጸንሑ ታሪኻትን ጽውጽዋያትን ብዙሓት እዮም። ኣብዞም ታሪኻትን ጽውጽዋያትን እዚኦም ክንዲ ምእታው ግን፣ ኣብዚ ሕጂ ዘለናዮ ዓለም፣ ብፍላይ ኣብ ኣፍሪቃ፣ ኣብ ቀርኒ ኣፍሪቃ እውን ብፍላይ፣ እዚ ሕጂ ንፈልጦ ዘለና ሃገራት፣ ሶማልያ፣ ጅቡቲ፣ ኤርትራ፣ ኢትዮጵያ ይኹን ካልኦት ዝበሃሉ ኣስማት፣ ምስ ምምጻእ ናይ መግዛእቲ ዝተፈጥሩን ዶባቶም ብድልየት ናይ መግዛእቲ ዝተሓንጸጸን ከም ክዉናት ኤንቲቲስ ካብቲ ግዜ እቲ ጀሚሮም ዝፍለጡ ምዃኖም ከረጋግጽ እፈቱ። ምኽንያቱ ኣብ መንጎ ናይ ኣሽሓት ዓመታት ታሪኽ ጽውጽዋይን ኣብ መንጎ ሓቀኛ ፖለቲካን ታሪኽን ናይዚ ከባቢ እዚ መበገሲ ዝኾነና እዚ መሰረታዊ ሓቂ እዚ ስለ ዝኾነ። ካብዚ ኮንፈረንስ እዚ ይኹን ካብኡ ዝወጹ ናይ መንግስቲ ትካላት ክንፈልጦ እንደሊ ኸኣ፣ እዚ ስርዓት እዚ ወይ እዚ ሕጂ ዝፍጠር ዘሎ ኩነታት በቲ ናይ ቅድሚ ሕጂ ዝጸንሐ ኣገባብ ጽውጽዋይ ብምፍጣር ኮነ ዝተፈላለየ ምስምሳት ብምምሃዝ ኲናት ክቕጽል ድዩ ዝደሊ፣ ሰላም እዩ ዝደሊ ክንዕዘብ ኢና መጺና። ከምቲ ቀዲመ ዝበልክዎ፣ ሰላም ዝተበገሰ ክኸውን ተስፋና ላዕሊ እዩ። እዚ ማለት ግን ካብ ምጥርጣራት ዓዲ ውዒሉና ኣሎ ክበሃል ኣይከኣልን። እዚ ሕጂ ተፈጢሩ ዘሎ ኩነታት ምናልባት ምስ ናቶም ስምዒትን ድልየትን ዘይከይድ ሓይልታት ክህልዉ ይኽእሉ። ብዝተፈላለየ ጉልባባት፣ ብጨለ ዝኾነ ኣቀራርባታት ንሕጂ ተፈጢሩ ዘሎ ኩነታት ጠምዚዝካ ጠማዚዝካ ተመሊሱ ህዝቢ ኣብ ኲናት ከም ዝኣቱ ንምግባር ዝሰርሑ ሓይልታት ስለ ዘለዉ፣ ነዞም ሓይልታት እዚኣቶምን ህላዊኦምን ከኣ ስለ እንፈልጥ፣ ኣብ ልዕሊ እዚ ኮንፈረንስ እዚ ዘሎና እምነትን ተስፋን ላዕሊ እኳ እንተኾነ፣ ምጥርጣራት ከም ዘሎና ከይጠቐስኩ ክሓልፍ ኣይደልን። And the opposite. Who was the foreign leader that you found the most difficult to deal with, that you had to deal with? Well, that's actually a long list. Let me keep it simple and say Putin. Yeah. But there's actually more. Couple more. You're no longer a diplomat, so go for it. Netanyahu, Isaias Afwerki of Eritrea. Hero, you are a hero. You are a hero. You are a hero. You are a hero. ብሓይልን ታህዲዳትን ኣይርዕድን ኣይንበርከኽን፣ ንሸጠፍን ዓሎቕን ኣይርዕምን፣ ንወሽለኽለኽን ቆርመጽመጽን ክብረተይን ክብርታተይን ኣይሸይጥን። ተጸበበ ኣይጭነቕን፣ ተተረረ ኣይስነፍን፣ ሰሪሐ ኣይደክምን፣ ረሃጸይን ደመይን ህይወተይን ኣይበቅቕን። ክሳብ ዕላማይ ዝጭብጥ ኣይሕለልን።